ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ብፁዕ ኣቡነ ጴጥሮስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ኣብ ዞባ ደቡብ ኣብዚ ዓመት እዚ ዝተሃንጻ ሸውዓተ ራህያ ኣገልግሎት ይህባ ኣለዋ። ቤት ትምህርቲ ዋርሳይ ይከኣሎ ሳዋ ስሩዕ ኣካዳሚያዊ ትምህርታ ጀሚራ። ኣብ ሃገራት ምዕራብ ኣፍሪቃን ማእከላይ ኣፍሪቃን ኣስታት 2 ሚልዮን ቆልዑ ካብ ትምህርቲ በኺሮም ተባሂሉ። ቬኔዙዋላ ምስ ኮሎምቢያ ኣብ ዘዳውብ ኣከባቢ ገዚፍ ወተሃደራዊ ልምምድ ኣካይዳ። ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ኣብ ዝሃብዎ ቡራኬ ንመጻጻእቲ በዓል ዝምልከት መብርሂ ድሕሪ ምሃብ፣ ንምሉእ ህዝቢ ኤርትራ እንቋዕ ንበዓል ቅዱስ ዮሃንስ ኣብቅዓና ብምባል ሰናይ ትምኒቶም ገሊጾም። ብፁዕ ኣቡነ ጴጥሮስ ኣብ መልእኽቶም፣ ዘለዎ ንዘይብሉ ምክፋል ንቡርን ክቡርን ባህልና ስለ ዝኾነ፣ ንጽጉማት ክንዝክር፣ ንዘኽታማትን ጽጉማትን ክንመቅል፣ ብፍቕርን ምትሕልላይን ሰናይ ግብርን ክንከይድ ዘዘኻኽር ምኽሮም ለጊሶም። ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ኣብ መወዳእታ፣ ረኺብናዮ ዘለና ሰላም ምሉእ ክኾነልናን ሃገርና ዝተባረኸት ክትከውንን ብምምናይ፣ ንመንግስትን ህዝብን ኤርትራን ሓይልታት ምክልኻሉን ርሑስ በዓል ቅዱስ ዮሃንስ ኢሎም። ኣብ ዞባ ደቡብ ኣብዚ ዓመት እዚ ኣብ ሓሙሽተ ንኡሳን ዞባታት ብኣስታት 4.3 ሚልዮን ናቕፋ ዝተሃንጻ ሸውዓተ ራህያ ዝኣክል ማይ ክኽዝና ብምኽኣለን ንጥሪትን ልምዓትን መስኖን ኣገልግሎት ኣብ ምሃብ ከም ዝርከባ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን እቲ ዞባ ኣቶ ተኽለ ሃይማኖት ዘርኣይ ሓቢሩ። ኣቶ ተኽለ ሃይማኖት ኣብ ሓበሬትኡ፣ ኣብ ወርሓት ነሃሰ ኣብ ዞባ ደቡብ ዝርግሐ ዘለዎ ዝናብ ብምዝናቡ፣ ኣብቲ ዞባ ዝርከባ ከዘንቲ ማይ ብሓፈሻ እተን ኣብ መንደፈራ፣ ዓረዛ፣ ደቀምሓረ፣ ሰገነይቲ፣ እምኒ ሓይሊ ዝተሃንጻ ሸውዓተ ሓደሽቲ ራህያታት ድማ ብፍላይ እኹል ማይ ከዋህልላ ከም ዝበቕዓ ገሊጹ። እተን ሸውዓተ ራህያታት ብድምር 777,000 ሜትር ኪብ ማይ ናይ ምኽዛን ዓቕሚ ከም ዘለወን ኣቶ ተኽለ ሃይማኖት ጠቒሱ፣ ኣብ ከባቢአን ንዝርከብ 66 ሄክታር መሬት ናይ ምልማዕን ልዕሊ 5,000 ህዝቢ ኣገልግሎት ናይ ምሃብን ዓቕሚ ከም ዘለወን ኣፍሊጡ። ብዘይካዚ፣ ሳላ ዘነ ራህያታት ብክራማት ዝብሕጎግ ዝነበረ መሬት ክድሕን ኣብ ርእሲ ምኽኣሉ፣ ትሕተ ባይታዊ ማይ እውን ብኡ መንጽር ከም ዝሃብተመ ጠቒሱ፣ ድሮ እውን ኣብ ትሕቲአን ዝርከብ ሩባታትን ዒላታትን ማይ ክነትዕን ክዛርን ጀሚሩ ከም ዘሎ ብተወሳኺ ሓቢሩ። ኣብቲ ዞባ ኣብ ዝሓለፈ ኣዋርሕ ኣብ ኣስታት 4,000 ሄክታር ናይ ሕርሻ መሬት ማይ ኩዖታትን መጋሃጨታትን ኣድማዕቲ ናይ ከትርታትን ዛላታትን ምህናጽ ስራሓት ከም ዝተዓመ ብተወሳኺ ገሊጹ። ምዕቃብ ማይን ሓመድን ኩሉ ኣካል ሕብረተሰብ ክደፍኣሉ ኣቶ ተኽለ ሃይማኖት ብምዝኻር፣ ዝተሃንጹ ከዘንቲ ማይ ካብ ድበትን ፍግረ መሬትን ንምክልኻል ማይ ኩዖታት ናይ ምፍዋስ መደባት ብውህደት ክትግበሩ ኣዘኻኺሩ። ኣብ ዞባ ደቡብ 144 ዲጋታትን 159 ራህያታትን ተሃኒጸን ኣገልግሎት ኣብ ምሃብ ከም ዝርከባ ሰነዳት ጨንፈር ምዕቃብ ሓመድን ማይን ልምዓት መስኖን ዞባ ደቡብ ብተወሳኺ ይሕብር። ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመተ ትምህርቲ 2019-20 ስሩዕ ኣካዳሚያዊ ትምህርታ ጀሚራ። ኣብቲ ወግዓዊ መኽፈቲ ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ መምህር ርእሶም ገብረህይወት፣ መንግስቲ ምምዕባል ዓቕሚ ሰብ ቀዳምነት ሂቡ ብተወፋይነት ይሰርሓሉ ከም ዘሎን ኣብ ኤርትራ ኩሉ ደረጃታት ትምህርቲ ብናጻ ምክያዱ መርኣይኡ ምዃኑን ብምግላጽ፣ ተምሃሮ ኣድህቦኦም ኣብ ትምህርቶም ብምግባር ህዝቦምን ሃገሮምን ንምኽሓስ ኣበርቲዖም ክሰርሑ ተላብዩ። እቲ ቀንዲ ሸቶ ቤት ትምህርቲ ዋርሳይ ይከኣሎ ሳዋ፣ ተምሃሮ ብልዑል ኣካዳሚያዊ ብቕዓት ናብ ላዕለዋይ ደረጃ ትምህርቲ ምስግጋር ምዃኑ ጠቒሱ ድማ፣ ምስ ማእከል ስልጠና ሃገራዊ ኣገልግሎትን ኣብ ስራሕ ብዘርእይዎ ስጡምን ተመላላእን ምውሃድ ንውጽኢት ትምህርቲ ይድርዖ ከም ዘሎን፣ ናይ ዝሓለፈ ቀረባ ዓመታት ውጽኢታት ድማ ህያው ምስክር ምዃኑን ሓቢሩ። ተምሃሮ ብኣለይቶምን መማህራኖምን ዝወሃቦም ሓበሬታ ንረብሕኦም ምዃኑ ተገንዚቦም ብሕጉስ መንፈስ ከተግብርዎ ድማ ብተወሳኺ ኣተሓሳሲቡ። ናይዚ ዓመት እዚ ተምሃሮ ካብ 100 ናይ ካልኣይ ደረጃ ኣብያተ ትምህርቲ ዝመጹ ምዃኖም ብምግላጽ፣ ኣብ ሃገራዊ መርመራ ካብ ናይ ዝሓለፉ ዓመታት ዝበለጸ ውጽኢት ንምምዝጋብ ድማ ብዝለዓለ ክነጥፉ ኣዘኻኺሩ። ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ጎኒ ጎኒ ስሩዕ ኣካደሚያዊ ንጥፈታታ ዝኸይድ ሰፊሕ ስፖርታዊ፣ ባህላውን ንጥፈታት፣ ውድድራት ሓፈሻዊ ፍልጠት፣ ክትዕን መደረን፣ መደብ ምሕያል ደቂ ኣንስትዮ፣ ሰሚናራት፣ መዘናግዒ መደባትን ኣካል ናይቲ ትምህርታዊ ንጥፈታት ምዃኖም ብምግላጽ፣ ተምሃሮ ኣብ ትምህርቶም ብናይ ትምህርቲ መዘና ኣብ ቤት ትምህርቲ ዝወሃብ ዝነበረ ተወሳኺ ትምህርቲ ብመማህራን ቀዳም ቀዳም ክወሃብ፣ ናይ ትምህርቲ መዘና ድማ ኣብ መንበሪ ተምሃሮ ክካየድ ምዃኑ ብተወሳኺ ተገሊጹ። ኣብቲ ናይ መኽፈቲ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ሳዋ ኮሎኔል ደበሳይ ግደ፣ እቲ ማእከል ኩሉ ድሌታት ተምሃሮ ንምምላስ ከም ወትሩ ጻዕርታቱ ከም ዘዛይድ ብምግላጽ፣ ተምሃሮ ኣበርቲዖም ክሰርሑ ብተወሳኺ ተላብዩ። ናብ ናይ ወጻኢ ዜና ክንሰግር፣ ኣብ ሃገራት ምዕራብን ማእከላይን ኣፍሪቃ ተኸሲቱ ብሰንኪ ዘሎ ጸጥታዊ ስግኣት፣ ቁጽሪ ናይቶም ካብ ትምህርቲ ዝበኾሩ ቆልዑ ናብ ኣስታት 2 ሚልዮን ከም ዝደየበ ጸብጻባት ውድብ ሕቡራት ሃገራት ኣፍሊጦም። በቲ ሽበራውን ቀቢላውን መጥቃዕትታት ዝጠንቁ ጸጥታዊ ዘይምርግጋእ ኣሽሓት ኣብያተ ትምህርቲ ከም ዝተዓጽዋ፣ ሚልዮናት ቆልዑ ድማ ኣብ ውሽጢ ዓዶምን ናብ ካልኦት ሃገራትን ከም ዝተመዛበሉ እዮም እቶም ጸብጻባት ዝሕብሩ። ዝበዝሑ ካብቶም ዕድላት ትምህርቲ ዝተኾልፎም ቆልዑ ማእከላይ ኣፍሪቃ ምዃኖም ክፍለጥ ተኻኢሉ ኣሎ። በቲ ኣብ 2013 ኣብታ ሃገር ዝተወልዐ ዓሌታውን ሃይማኖታውን መልክዕ ዝሓዘ ግጭት ዓሰርተታት ኣሽሓት ሰባት ከም ዝተቐትሉ ይግለጽ ኣሎ። ነቲ ተርእዮ ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ውጽኢት ብዘይምሃቡ፣ ዝያዳ ክሳራታት ክውስኽ ተኽእሎ ከም ዘሎ ናይ ቀረባ ተዓዘብቲ ይገልጹ። ምስ ጎረቤታ ኮሎምቢያ ዘይተቓደወት ቬኔዙዋላ ኣብ ዶባት ክልቲአን ሃገራት ገዚፍ ወተሃደራዊ ልምምድ ኣካይዳ። ዕላማ ብዚ ብ10 መስከረም ዝተኻየደ ልምምድ ካብ ኮሎምቢያ ክስዕብ ንዝኽእል ወተሃደራዊ ተጻብኦ ንምምካት ከም ዝኾነ እዩ ፕሬዚደንት ቬኔዙዋላ ኒኮላስ ማዱሮ ዝሕብር። ኮሎምቢያ ኣብ ልዕሊ ቬኔዙዋላ ወራር ከይተካይድ ስግኣት ከም ዘለዎ ክሕብር ዝጸንሐ ፕሬዚደንት ማዱሮ፣ ሰራዊት ሃገሩ ኣብ ልዑል ተጠንቀቕ ክጸንሕ ዝሓለፈ ሰሙን ምእዛዙ ዝፍለጥ እዩ። ድሕሪ እቲ ትእዛዝ ኣስታት 150,000 ወተሃደራት ቬኔዙዋላ ምስ ጸጥታ ዝተተሓሓዘ ምንቅስቓስ የካይዱ ከም ዘለዉ ኣዘዝቲ ሰራዊት እታ ሃገር ሓቢሮም። መንግስቲ ኮሎምቢያ ኣብ ዝሓለፈ ወርሒ ጥሪ ባዕሉ መራሒ መሰጋገሪ መንግስቲ ቬኔዙዋላ ምዃኑ ዝኣወጀ ሁዋን ጓይዶ ደገፉ ድሕሪ ምግላጽ፣ ኣብ መንጎ ክልቲአን ሃገራት ዲፕሎማስያዊ ምፍሕፋሕ ከም ዝተፈጥረ ጸብጻባት ይሕብሩ። ቬኔዙዋላ ተካይዶ ዘላ ሓድሽ ወተሃደራዊ ምንቅስቓስ ነቲ ምፍሕፋሕ ነዳዲ ክውስኸሉ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ኣብ ዞባ ደቡብ ኣብዚ ዓመት እዚ ኣብ ሓሙሽተ ንኡሳን ዞባታት ብኣስታት 4.3 ሚልዮን ናቕፋ ዝተሃንጻ ሸውዓተ ራህያታት ዝኣክል ማይ ከም ዝኸዘና ተሓቢሩ። ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመተ 2019-2020 ስሩዕ ኣካደሚያዊ ትምህርቲ ጀሚራ። ኣብ ሃገራት ምዕራብ ኣፍሪቃን ማእከላይ ኣፍሪቃን ኣስታት 2 ሚልዮን ቆልዑ ካብ ትምህርቶም ከም ዝበኾሩ ተሓቢሩ። ምስ ጎረቤታ ኮሎምቢያ ዘይተቓደወት ቬኔዙዋላ ኣብ ዶባት ክልቲአን ሃገራት ገዚፍ ወተሃደራዊ ልምምድ ኣካይዳ። ዜና በዚ ይፍጸም።